መስትያት ቤትና። ውልቀ መላኺ ኢሳያስ ኣፈወርቂ ሎሚ ድሕሪ ቀትሪ ብምኽንያት ጽምብል 24 ግንቦት ሓድሽ መደረ ኣቕሪቡ ኣሎ። ኢሳያስ ብናይ ሎሚ መደረኡ ኣቢሉ ንህዝቢ ከቕርቦ ሰሪዕዎ ዝመጸ ኣጀንዳታቱ ፈለማ ብኣሜሪካ እዩ ጀሚርዎ። ንሱ ናይ ለብዘበን መዓልቲ ነጻነት ፍሉይ ዝገብሮ ኣብ ኣሜሪካ ምምጻእ ዶናልድ ትራምፕ እዩ ድሕሪ ምባሉ፣ ናይ ትራምፕ ምሕደራ ቀስ ኢልካ ዝግምገም ታህዋኽ ዘየድልዮ፣ ንምቕማሩ ዕዮ ገዛ ዘድልዮ እዩ። ከምቲ ኣብ እዋን ጎስጓስ ምርጫ ዝነበረ ኣሜሪካ ከም ብሓድሽ ዓባይ ሃገር ንምግባር እንተኾይኑ እቲ ዕላማ ግን ንውጥናት ትራምፕ ክንከታተሎ ኢና። ኣሜሪካ ብፍላይ ድሕሪ ምዝዛም ካልኣይ ኲናት ዓለም በይናዊ ሓይሊ ጨቢጣ ክትከይድ ብምፍታና ተሰካሚት ናይ 30 ትሪልዮን ዶላር ዕዳ ከም ትኸውን እዩ ኣኽኢልዋ። ብዘይካዚ ኣሜሪካ ከምቲ ትሓስቦ ብኢንዱስትሪ ናይ ዓለምና ቀዳመይቲ ኣይኮነትን። ኣብዚ እዋን ብኢንዱስትሪ ትመርሕ ዘላ ሃገር ቻይና እያ። ብቴክኖሎጂ እውን ኣሜሪካ ዘቢላ እያ። ብወተሃደራዊ እንተመጺና ኣሜሪካ ኣብ ቀዳማይ ደረጃ ተሰሪዓ ኣይንረኽባን። ዘለዎ ሓይሊ ንየመን ክሃርም ዝኽእል ፈርካሽ ናይ ኔቶ ሓይሊ ጥራሕ እዩ። ቁጠባኣ እውን ብትኽተሎ ፖሊሲ የንቆልቁል እዩ ዘሎ። ስለዚ ትራምፕ ነታ ዓባይ ኣይኮነትን ኢሉ ዓባይ ክገብራ ዝህቅን ዘሎ ሃገሩ ንምድሓን ወሰኽ ቀረጽ ብምክያድ፣ ወጻኢታት ብምቕናስን ዲፕሎማስያዊ ምውንጫፍ ብምግባርን ፖሊሲታቱ ኣሐዲሱ ይሰርሕ ኣሎ ምስ በለ፣ ኢሳያስ ናብ ኣፍሪቃ እዩ ሰጊሩ። ኣፍሪቃ ኣብዚ ዘለናዮ መዋእል ሓድሽ ናይ መሰጋገሪ ዓለማዊ ስርዓት ገና ኣቓልቦ ኣይረኸበትን፣ ተዋሲና ኣብ መድረኻት የላን፣ ዘለዋ ዕቑር ሃብቲ ብዘይረብሕ እናሸጠት፣ ብሓረጣ እናሸመተት፣ ብመግደፍ ረድኤት ቁጠባዊ ዕንጋሎት እናተዋህባ ትልኽ ትብል ኣላ ኢሉ። ካብዚ ቀጺሉ ኢሳያስ ናብ ሱዳን እዩ ሰጊሩ። ህዝቢ ሱዳን ትዕግስቱ ምስ ወድአ ጸገማቱ ኣልዩ ኣብ ምስግጋር ኣትዩ ነይሩ። ደሓር ግን እቲ ምስግጋር ከይተዓወተ እቶም ናይ ደገ ሓንፈሽቲ ምስቶም ናይ ውሽጢ ሱዳን ጃንዳታት ኮይኖም ኮሊፎሞ። በዚ ኸኣ ናብ ወተሃደራዊ ጎንጺ ከም ዝኣቱ ቀሲቦሞ። ህዝቢ ሱዳን ግን ተረዲእዎ ነዚ ኩነታት ኣብ ምቅላሱ ተጸሚዱ ኣሎ ምስ በለ ኢሳያስ ኣርእስቲ ቀይሩ ናብ ኢትዮጵያ ኣትዩ። ኢትዮጵያ ኣብ መዋእል ዝሑል ኲናት ብሶቭየት ሕብረት ዝንቡዕ በደል ተፈጺምዋ፣ ድሕሪ ምዝዛም ካልኣይ ኲናት ዓለም ከኣ ናብ ሃገራዊ ዜግነት ኣብ ምህናጽ ክንዲ ትኣቱ ዓሌታዊ ምትፍናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ኣይኮነን። እዚ ዘኸተሎ ዕንወት ወሪዱ ምስ ጸሓየ ኸኣ ለውጢ መጺኡ ተባሂሉ። እቲ ለውጢ ምስ መጸ፣ ከምቲ ኣብ ህዝቢ ኢትዮጵያ ዝገንፈለ ተስፋ ኣብ ኤርትራውያን እውን ተስፋታት ተራእዩ። እዚ ብቐረባ ንዝክሮ እዩ። እዚ ተስፋታት እዚ ዘሰንበዶም ናይ ደገ ሓይልታት ግን ኣይቀሰኑን። ብሽም ብልጽግና ሓድሽ ባርያ ወይ ተገዛኢ ኣቢሎም ኣብ ልዕሊ ህዝቢ ኢትዮጵያ ኣዊጆሞ ዘለዉ ኲናት ከኣ ናይ ጭንቀቶም መርኣያ እዩ። ብዝተፈላለየ ማእዝናት ናይ ማያት፣ ናይ ፈለግ ኒልን ቀይሕ ባሕርን ኣፍደገ ባሕሪ፣ ንህዝቢ ኦሮሞ ዘይውክል ናይ ኦሮሙማ ስነ ሓሳብ፣ ናይ ኩሽን ሴምን ፖለቲካ፣ ዓሌታዊ ሕድሕድ ኲናት፣ ህዝብን መሬትን ዓፋር ከም መድረኽ መጻወቲ ምምዝማዝ፣ ኩሉ እዚ ይሰርሕሉ እኳ እንተለዉ፣ ውጽኢቱ ግን ህድማ ንቕድሚት እዩ ኢሉ። ኢሳያስ ቀጺሉ፣ ነዚ ሕጂ ተኣዊጁ ዘሎ ኲናት ሓደ ዘይኮነ ብዙሕ ጨንፈራት ዘለዎ ኲናት ንምብራዕ፣ ዝጓረት ዘሎ ቴክኖሎጅን ኣጽዋርን ምስ ዘሰነዮ ጃህራን ፈኸራን ምዝጉብ እዩ። ንዝሰድዑ ማለት ንኤርትራውያን ተቓወምቲ ኣካላት ማለት እዩ ኢልና ንሓስብ፣ ክቡራት ተኸታተልትና፣ ተሰሊዕሎም ዘሎ ንባጀት ዝኸውን ዶላራት እልቢ የብሉን ክብል ኢሳያስ ነቲ ብልጽግና ይሓስቦ ኣሎ ዝበሎ ኲናት ከቃልዕ ፈቲኑ። ብዘይካዚ ስነ ኣእምራዊ ኲናት እውን ጎኒ ጎኑ ይኸይድ ኣሎ። ኣብ ልዕሌና ተኣዊጁ ዘሎ ቅሉዕን ስዉርን ሽርሕታት ከኣ ዘይፈለጠ የለን። እቲ መደምደምታ ከኣ ተበጊሱ ዝነበረ ትስፉው መድረኽ በኒኑ እዩ ክብል ዝምድና ብልጽግናን ህግደፍን ከም ዝፈረሰ ወግዓውነት ኣልቢስዎ። ኢሳያስ መደርኡ ብምቕጻል፣ ህዝቢ ኢትዮጵያ ተቓውሞታቱ የርኢ ኣሎ፣ ንሕና ብወገንና ነቲ ለውጢ መጺኡ ምስ ተባህለ ዘርኣናዮ ተስፋታት በዚ ሕጂ ተኸሲቱ ዘሎ ሃንደበታዊ ለውጥታት ኣይንጠዓሰሉን ኢና ክብል መድረኽ ምድማር ቅኑዕ ከም ዝነበረ ገሊጹ። ኢሳያስ ከም መጠንቀቕታ ነቶም ናይ ሽርሒ ፍሕሶ ትፍሕሱ ዘለኹም ኣእዳውኩም ኣክቡ፣ ነቶም ሰዲዕኩም ዘለኹም ዕማኾ ኸኣ ዓዲ ወዓሉ ክብል ተራጊሙ። ውልቀ መላኺ ኢሳያስ ኣፈወርቂ ፈለማ ብኣሜሪካን ትራምፕን ቀጺሉ ኣብ ውሽጣዊ ፖለቲካ ሱዳንን ኢትዮጵያን ድሕሪ ነዊሕ ዝርዝራዊ መደረ ምቕራቡ ናብ ኤርትራ ተመሊሱ መኸተ ልምዓት ከነካይድ ኢና ኢሉ። ከምቲ ዓመት ዓመት ዝብሎ እውን ኣብ ማይ፣ ጸዓት፣ ኣባይትን ካልእን ክንሰርሕ ኢና፣ ዘውጻናዮም ውጥናት ኣለዉ ክብል ባዶ መብጽዓታቱ ቀጺሉ። ብዘይካዚ እቶም ኣብ ደገ ዘለዉ ኣብ ልምዓታዊ መኸተ ክሳተፉ እዮም ብምባል እውን ነቶም ኣብ ደገ ዘለዉ ተስፋ ክህብ ፈቲኑ። ክቡራት ተኸታተልትና፣ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ከምኡ እውን ካብ ክልል ትግራይ ሎሚ ንመደረ ኢሳያስ ብፍሉይ ንምስማዕ ኣእዛኖም ክጸልዉ ውዒሎም። ምኽንያቱ ህዝቢ እቲ ሎሚ ኣካታዒ ኮይኑ ዝቕጽል ዘሎ ናይ ጽምዶ መደባት ብሓቂ ብመንግስቲ ደረጃ ክእወጅ ድዩ ዝብል ትጽቢት ሓዲርዎ ስለ ዝነበረ እዩ። ኮይኑ ግን ኢሳያስ ብዛዕባ ምስ ትግራይ ዝግበር ጽምዶ ፈጺሙ ኣይተዛረበን። ንዕኡ ዝእንፍት ወይ ዝጸጋጋዕ መልእኽቲ እውን ኣየመሓላለፈን። እቲ ናይ ሎምዘበን ፍሉይ ዝገብሮ ኣብ መደረ ኢሳያስ ጃንዳ ወያነ ዝብል ሓረግ ኣይነበረን። ከም ዝፍለጥ ቅድሚ ሕጂ ናይ ኣሜሪካ ጉዳይ ኣብ ዝለዓለሉ እግሪ እግሩ ከም ከዳምን ተለኣኣኽን ዝቐርብ ወያነ እዩ ነይሩ። ሎሚ ግን ብልጽግና እዩ ዝለኣኽ ዘሎ ክብል ኢሳያስ ንፈለማ እዋን ንብልጽግና ስሙ ጸዊዑ ነቒፍዎ ኣሎ። ወያነ ሓራ ዝወፀ ይመስል። እቶም ጽምዶ ከም ቀንዲ ኣጀንዳ ክትቀርብ መሲልዎም ቀንፈዘው ክብሉ ዝወዓሉ ግን ጽቡቕ ኣይረኸቡን። ጽምዶ ብኻልእ ሰብን ብኻልእ ኣገባብን ኣብ ዩቱብን ምስ ዩቱበራትን እያ ክትሳለ። ስርዓት ብልጽግና ንኲናት ይዳሎ ከም ዘሎ፣ ኩሉ ዓይነት ቴክኖሎጂ ይዓጥቕን ይሰርሕን ከም ዘሎ ግን ኢሳያስ ኣይሓብአን። እቲ ብቕንያቱ ክካየድ ዝቐነየ ናይ ጽምብል መዓልታት በዚ ናይ ሎሚ መድረኽ ክዛዘም እዩ። ግብረ መልሲ ኢትዮጵያ ንመደረ ኢሳያስ እንታይ ከም ዝመስል ከኣ ክንጽበ ኢና። ምኽንያቱ ኢሳያስ ብወግዒ ኲናት ትሓስቡለይ ኣለኹም ኢሉ ከሲስዎም ኣሎ። ከም ዝዝከር ኣብይ ኣሕመድ ኣፍ ደገ ባሕሪ የድልየኒ እዩ፣ ምስ ኤርትራ ግን ኲናት ኣይሓስቦን እየ ክብል ብተደጋጋሚ ኣብ ዝተፈላለየ መድረኻት ገሊጽዎ ነይሩ እዩ። ዘረባ ኣብይ ቅድሚ ሕጂ ታሪኹ ከም ዝምስክሮ ዝእመን ስለ ዘይኮነ ግን ብዙሓት ወገናት ዝብሎን ዝገብሮን በበይኑ እዩ ክብሉ ይነቕፍዎ። ህግደፍን ብልጽግናን ኣብ ምትፍናን ኣትዮም ከም ዘለዉ ቅድሚ ሕጂ ብመንገዲ ግጥሚ ብሓደ ዓው ኢሉ ዝጭድር ፕሮፓጋንዲስት ክንገረና ጸኒሑ። ሎሚ ኢሳያስ ወግዓዊ ገይሩ ከኣ ኣስሚሩሉ ኣሎ። ጽምዶ እውን ገና ወግዓዊት ንምዃን ኣብ ስራሕ እያ ዘላ እምበር ሓንቲ መዓልትስ ኣላ። ግዜኣ ኣኺሉ ክሳብ ወግዓውነት ትለብስ ግን ንጽምዶ ቁጽሪ 5 ኣብ ዩቱብ ክንጽበያ ኢና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።